أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. ሰማዕትና ረድዮ ሰላም ብሰላም ንኽትህልዉ በዓል ዓብዪ ተስፋ እየ። ረቢ ድማ ይልምኖ ስብሓን ወተዓላ ጾምኩምን ጾምናን ክቕበለልና ወካብቶም ኣህልል ጂናን ክገብረና። ኣሚን፣ ኣሚን፣ ኣሚን። ኦ ክቡራት ኣሕዋትን ኣሓትን፣ ትሕዝቶና ኣያመን ማዕዱዳት፣ ቁሩባት መዓልቲ እየን። ቁሩባት መዓልቲ እየን። ኣብሽሩ፣ ረመዳን ቁሩባት መዓልቲ እየን። ስለዚ ጽቡቕ ጌርና ክንጾመን፣ ጽቡቕ ጌርና ናብ ረቢ ስብሓን ወተዓላ ክንቀርብ፣ ወጽቡቕ ሰናይ ተግባር ንረቢ ክነርኢ ቁሩባት መዓልቲ ስለ ዝኾና፣ ተገዲስና ኣጅተሂድና ምእንትን ብሰላም ክንሓልፍ እላበወኩም። ነዚ ዘባራትዕ ድማ ለበዋታት ጽቡቕ ንኽንሰርሕ፣ እታ ነብሲ ትደክም እንድያ፣ ጽቡቕ ንኽንሰርሕ ለበዋታት ካብ ሰይድና መሓመድ ክንሰምዕ ወይ ኣያት ካብ ቁርኣን ከሪም ክንሰምዕ ንዓና ዝበራትዕ ግዴታ ኮነና። እዛ ነብሲ እዚኣ ትደክም እያ፣ እታ ልቢ ድማ ትነቅጽ እያ። ሕጂ እንታይ እየ ዘዘኻኽራ? ቃል ናይ ረቢ፣ ቃል ናይ ረሱል ዓለይሂ ሰላቱ ወሰላም። وذكر إن نفعت الذكرى، وذكر فإن الذكرى تنفع المؤمنين، وذكرهم بأيام الله። ምዝኽኻር ግዴታ እዩ ክቡራት ኣሕዋትን ኣሓትን። ረቢ ቀበለና ቀበለልኩም ስያም። እንታይ ሒዘ ቀሪበ ኣለኹ ናባኻትኩም ሎማዓንቲ? እስከ ንስማዕ። ይብሉ፣ عن عمرو بن مرة الجهني رضي الله عنه قال: جاء رجل إلى النبي صلى الله عليه وسلم فقال: يا رسول الله، أرأيت إن شهدت أن لا إله إلا الله وأنك رسول الله وصليت الصلوات الخمس وأديت الزكاة وصمت رمضان وقمته، فممن أنا؟ قال: من الصديقين والشهداء. أخرجه ابن حبان بسند صحيح. ያ ሰላም! ርኢኹም ዶ ክቡራት ኣሕዋትን ኣሓትን? ሰሚዕኩሞ ዶ እዚ ሓዲስ? ክደግመልኩም። عن عمرو بن مرة الجهني قال: جاء رجل إلى النبي صلى الله عليه وسلم። ሓደ ሰብኣይ ናብ ሰይድና መሓመድ ዓለይሂ ሰላቱ ሰላም ይመጽእ። ይብሎም፣ ኦ ልኡኽ ረቢ፣ ኣረኣይቱም፣ ንገሩኒ፣ መዓዱኒ፣ ኣነ እንድሕር ደኣ ላኢላሃ ኢለላህ ኢለ፣ ወኣነከ ረሱሉላህ፣ ያዕኒ ብረቢ ስብሓነ ወተዓላ ኣሚነ፣ ላኢላሃ ኢለላህ ኢለ፣ ወንስኹም ልኡኽ ረቢ ከም ምዃንኩም ከኣኒ መስኪረ፣ እተን ሓሙሽተ ፈርደይ ድማ ሰጊደ፣ ወዘካት ናተይ ከኣ ኣውጺኤ፣ ወርሒ ረመዳን ድማኒ ጼመ፣ ለይቲ ድማኒ ሰጊደ። ኣነ ካብ መን እየ? ምስ መን እኸውን? ኣነ ካብ መን እጽዋዕ? ኣበይ ደረጃ ኮይነ ኣለኹ? ድሕር ደኣኒ ንረቢ፣ ናይ ረቢ እምነት ፈጺመ፣ ንስኹም ረቢኹም ምዃንኩም መስኪረ፣ ሓሙሽተ ፈርደይ ድማኒ ሰጊደ፣ ዘካት ናይ ገንዘበይ ከኣ ኣውጺኤ፣ ወርሒ ረመዳን ጼመ፣ ወለይቲ ናይ ረመዳን ድማ ሰጊደ። ካብ መን እየ ኣነ? ኣበይ ደረጃ ኮይነ እርከብ? ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ ንስኻ ካብቶም ስዲቂን ወሹሃዳ ኢኻ። ኣላሁ ኣክበር። ንስኻ ካብቶም ስዲቂን ወሹሃዳ ኢኻ። እዚ ስራሕ እዚ እንተ ደኣ ሰሪሕካ ደረጃ ናትካ من الصديقين والشهداء። እንታይ ማለት እዩ الشهداء والصديقين? ኣላሁ ኣክበር። ረቢ ይብል፣ ክቡራት ኣሕዋትን ኣሓትን፣ ኣብ ክቡር ቁርኣኑ፣ أعوذ بالله من الشيطان الرجيم، ومن يطع الله والرسول فأولئك مع الذين أنعم الله عليهم من النبيين والصديقين والشهداء والصالحين وحسن أولئك رفيقا ذلك الفضل من الله وكفى بالله عليما። ኣላሁ ኣክበር። እዛ ኣያ እዚኣ፣ ክቡራት ኣሕዋትን ኣሓትን፣ ደረጃት ናይ ኣህለ ልኸይር፣ ደረጃት ኣሳሊሒን እያ ትነግር። ቀዳማይ ደረጃ ላዕሊ ሒዞም ዘለዉ ልኡኻት ናይ ረቢ እዮም። መን ይበጽሕ ኣብ ደረጅኦም? ዝበጽሕ ሰብ የለን። እዚኣቶም ረቢ ድሃቦም በዓል ሰይድና ሙሓመድ ሰለላሁ ዐለይሂ ወሰለም ወሙሳ ወዒሳ ወኢብራሂም ወኑሕ፣ እዚኦም ኩሎም ልኡኻት ናይ ረቢ እዮም። ደረጅኦም ላዕሊ እዩ። ሰለላሁ ዐለይሂም ጀሚዓን። ሕጂ እቲ ውድድር ኣበይ ይኸውን ማለት እዩ? ብትሕቲኦም ዘሎ ደረጃ ማለት እዩ። ረቢ ይብል ኣብ ክቡር ቁርኣኑ፣ والسابقون السابقون أولئك المقربون في جنات النعيم ثلة من الأولين። ያዕኒ ብዘበን ዐለይሂ ሰላቱ ሰላም ዝነበሩ ሰሓባ ሱላ ብዙሓት ነይሮም። ثلة من الأولين وقليل من الآخرين። ብድሕሪ ዘበን ሰይድና መሓመድ ከዓ ካብ ቁሩን ሙፈደላ ዝበሎ እንዳወሓዱ እንዳወሓዱ ኸዱ። ሳቢቂን እዚኣቶም أولئك المقربون ኢልካ፣ ሳቢቁን ያዕኒ ይጓየዩ ናብ ዓመል ሳልሕ፣ ካብ ሃጠው ቀጠው ዝረሓቑ እዮም፣ ደረጃኦም ላዕሊ እዩ። ዳሕራይ ብድሕሪኦም እንታይ ይመፅእ? እዞም ኣህለል ኢማን ወኣህለል የሚን፣ እዚኣቶም ሳቢቂን እዮም። እዚኦም ከ ኣህለል የሚን ደረጃኦም ትሕት ዝበለ። ሕጂ ደረጃ ናይ ኣንብያ ላዕሊ እዩ። ብድሕሪኦም ስዲቅ ይበሃል። እዚኦም ስዲቂን ፍሉጣት እዮም። ካብ ሃጠው ቀጠው ዝረሓቑ፣ ናይ ፈራኢድ ገይሮምሲ ረቢ ፈርዲ ዝወጀቦ ገይሮም፣ ብተወሳኺ ከዓ ሱና ገይሮም፣ ብተወሳኺ ድማ ሰናይ ተግባር ገይሮም፣ ካብ ዝተፈላለየ ማዕስያታት ዝረሓቑ ስዲቂን ይበሃሉ። እዚኣቶም በየን ኣላ ኸይር እንድሕር ሰሚዖም ይጓየዩ። በየን ኣላ ሸር ተኢሎም ከይኒ ካብኣ ርሕቁ። እዚኦም ስዲቂን እዮም። ሹሃዳእ ከ ፊ ሰቢልላህ ዝሞቱ ክንዛረበሎም ዝቐነና። ሸሂድ ፊ ሰቢልላህ ዝሞተ ምእንትን ንረቢ ኢሉ ስብሓነ ወተዓላ፣ ምሽ ንነብሱ ወላ ንመሬት ወላ ንዓለት ኢሉ ይኮነን። ሸሂድ ዝበሃል ሊተኩን ከሊመቱላህ ህየ ልዑልያ፣ እዚ ሸሂድ ዝበሃል ደረጅኡ ከዓ ዝላዕሊ እዩ። ሸሂድ ቀሊል ኣይኮነን። እጅረ ሓደ ካብቶም ስዲቂን ኣቡበክር ስዲቅ ረዲየላሁ ዐንሁ ወኣርዳሁ። ኣቡበክር ረዲየላሁ ዐንሁ ወኣርዳሁ ብምንታይ ኣብዚ ደረጃ እዚ በፂሑ? ብስራሕ። ድሕሪ ኢማን ስራሕ። እንታይ ሰሪሑ? ኣላሁ ኣክበር። ምስ ሰይድና መሓመድ ጅሃድ ተጃሂዶም፣ ወክንደይ ሰደቃታት ኣውፂኦም፣ ሰላት ግደፎ፣ ፆም ግደፎ፣ ሰናይ ተግባር ብጣዕሚ ይጎዩ እዮም ነይሮም በዓል ኣቡበክር። ምን ስዲቂን ኮይኑ ሰይድና ኣቡበክር ረዲየላሁ ዐንሁ ወኣርዳ። ርኢኹም፣ ሓደ ግዜ ሰይድና መሓመድ ዐለይሂ ሰላቱ ወሰላም ኢሎም፣ መን ኣስበሐ ምንኩም ኣልየውመ ሳኢመን? ርኢኹም፣ ባዕድ ሰላት ኣልፈጅር ይሓቱ ነቢ ዐለይሂ ሰላቱ ወሰላም፣ መን ኣስበሐ ምንኩም ኣልየውመ ሳኢመን? ቃለ ኣቡበክር ኣና። ቃል ፈመን ተሰደቀ ብሰደቀትን? ቃለ ኣቡበክር ኣና። ቃል ፈመን ዛረ መሪደን? ቃለ ኣቡበክር ኣና። ቃል ፈመን ተቢዐ ጀናዘተን? ቃለ ኣቡበክር ኣና። ኣላሁ ኣክበር። እዚ ስራሕ እዚ እንታይ እዋኑ ሰሪሖሞ በዓል ሰይድና ኣቡበክር? ብሓደ መዓልቲ እዚ ኩሉ ክሰርሑ ክኢሎም። ኣላሁ ኣክበር። እዚ ከዓ እንታይ የረድኣኩም? ብጣዕሚ ይጓየዩ እዮም ነይሮም ናብ ዓመል ሳልሕ በዓል ሰይድና ኣቡበክር። መን ከርክቦም ንበዓል ሰይድና? ሓታ ሰይድና ዑመር ከርክቦም ኣይከኣለን ንሰይድና ኣቡበክር። ለግዜ ኢሎም ሰይድና መሓመድ ተላብዮም ንሰሓባ ሰደቃ ንኸውፅኡ ንገዝወት ኣልዑስራ ተቡክ፣ በቲ እዋኖም መንጢቃ ተቡክ ውግእ ነይሩ ምስ በዓል ሩም ወዲ ሩም። ሕጂ ገዝወት ኣልዑስራ ትበሃል። ንዓኣ ሰይድና መሓመድ ዓለይሂ ሰላቱ ወሰላም እስትዕዳድ ንክገብሩ፣ ኩናት ንክገብሩ ሰደቃ ኣውፅኡ ተባሂሉ ንሰሓባ። ሽዑ ሰይድና ኣቡበክር፣ ሰይድና ዑመር እንታይ ኢሉ? ሎማዓንቲ ሰይድና ኣቡበክር ኣይቅድመንን እዩ ብሰደቃ፣ ኣነ እየ ክቅድሞ፣ ፍርቂ ገንዘበይ ሒዘ ክኸይድ እየ። ርአ ዑመር ረዲየላሁ ዐንሁ ወኣርዳሁ ፍርቂ ገንዘቡ፣ ያዕኒ ተመልከት ንስኻ እንተ ደኣ 1 ሚልዮን ተሊካ 500,000 ወይ ያዕኒ 500,000 ፍርቂ ሒዝካ ንኽትከይድ ቀሊል ኣይኮነን። ፍርቂ ገንዘብካ ንኽትከይድ ኣብ ባንኪ ተሊካ ፍርቂ ገንዘብካ ሰደቃ ሊላ ክትብሎ መን ይኽእሎ እዚ? ረቢ ስብሓን ወተዓላ 2.5% ዋጅብ ገይርልና። ክንደይ ሰብ ኣለዉ 2% ከውፅኡ ዘይክእሉ? ነዛ 2% ከባድ ኮይና ይርእይዋ ዘለዉ። ወይ ረቢ ስብሓን ወተዓላ 97.5 ገዲፍልና። 2%፣ 2.5% ከዓስ ዘካ ወሲድልና ክቡር ጎይታ፣ ምእንቲ ነቲ ገንዘብና ክፋረ፣ ምእንቲ ዘካ ንክኣትዎ ፍሩይ ክኸውን ክበዝሓልና፣ በረካ ንክኣትዎ ረቢ ስብሓን ወተዓላ። እዚ ትርኢ ንስኻ ሰብ ነተን ክልተን ካብ ንዐን ጥራይ ይጥምት፣ ወይ ገንዘብ ገዲፍዎ ክኸይድ እዩ። ስብሓንላህ፣ በኒ ኣደም፣ ላኢላሃ ኢላላህ፣ ረቢ ካብ ጠማዕ ወብኹል የድሕነና። ክቡራት ኣሕዋትን ኣሓትን፣ ሕጂ እሱ ኮነ ትሕዝቶና ንሕና ንብል ዘለና፣ እዚ ሰብኣይ እዚ ከምዚ ኢሉ ምስ ሓተቶም ሰይድና መሓመድ፣ ኣነ ኣበይ ደረጃ ምስ በሎም፣ ስኻ ደረጃኻ ምን ስድቂን ወሹሃዳ እዩ፣ ደረጃኻ ላዕሊ እዩ ይብሎም። እሞ ክቡራት ኣሕዋትን ኣሓትን፣ ድማ ኣነ ከኣ ኣላበወኩም፣ ኣነ ከኣ ብሽረኩም፣ ንስኻትኩም ድማ እንሻ ኣላህ ደረጃት ምን ስዲቂን ወሹሃዳ ኢኹም። እቲ ደረጃ ናትኩም ድሕር ጼምኩም፣ ጽፉፍ ጾም፣ ወጽቡቅ ጌርኩም ሰጊድኩም፣ ውዱእኩምን ጠሃራኹምን ኣጽፊፍኩም፣ ወካብ ዝተፈላለየ ማዕስያ ርሒቕኩም፣ ሰላትኩም ሓሊኹም፣ ጾምኩም ሓሊኹም፣ ኣብዚ ደረጃ ኢኹም ንስኻትኩም። ምክንያቱ እዚ ደረጃ እዚ ነዚ ሰብኣይ ጥራይ ኣይኮነን። ኩሉ ሰብ ስራሕ ናይ ሰብኣይ ዝሰረሐ እዚ ደረጃ እዚ ይረክብ። ወሊዛሊክ ክቡር ጎይታ ኢሉ፣ ወመን ዩጢዕ ረሱል ፈኡላኢከ መዓ ለዚነ ኣንዓመ ኣላሁ ዓለይህም ምን ነቢይን ወስዲቂን ወሹሃዳእ ወሳሊሒን ወሓሱነ ኡላኢከ ረፊቃ። እዚ ቃል ናይ ክቡር ጎይታና ኣብሽሩ ክቡራት ኣሕዋትን ኣሓትን። ሙእምን ክኣምን ኣለዎ በዚ ብሽራት ናይ ክቡር ጎይታ። ድሕር ቀልብኻ ይጠራጠር ተኮይኑ እዚ ሙሲባ እዩ። ክትኣምን ኣለካ። ረቢ ከምዚ ኢሉ እወ፣ ኸላስ። ወመን ኣስደቁ ምን ኣላሂ ሓዲሰን ወመን ኣስደቁ ምን ኣላሂ ቂለን። ረቢ ኢልዋ ድዩ? እወ፣ ክትቅበሎ ኣለካ። መርሓባ ኢልካ፣ እዚ ብሽራት እዚ ናትካ ከም ምዃኑ ልክዕ እዩ። እዚታት ኩሉ ክንሪኦ ኣይንኽእልን ኢና። ንሕና ኣብ ዘበን ገይብ ኢና ዘለና። ንሕና ኣስላም ረቢ ስብሓነ ወተዓላ ኣዚዝና ብገይቢ ክንኣምን። ጀና ገይብ እዩ፣ ጀሃነም ገይብ እዩ፣ ቀብሪ ገይብ እዩ። ላኪን ንሕና ንኣምን። ልክዕ ከምዛ ንሪኦ ኢና ንኣምን። ለኣኑ ብቃል ሰይድና መሓመድ ዓለይሂ ሰላቱ ወሰላም ስለ ዝመጸና፣ ረቢ ስብሓነ ወተዓላ ጽፉፍ ክታብ ስለ ዘውረደልና፣ ናብ ሰይድና መሓመድ ዓለይሂ ሰላም ንኣምን። ወሓቂ እዩ፣ ጥርጣረ ዘይብሉ። ወምስ ሞትና እዚ ቃል እዚ ሓቂ ከም ምዃኑ ክንርኢ ኢና። ነዓም። ስለዚ ክቡር ሓወይ፣ ክብርቲ ሓፍተይ፣ ኢማን ክህልወካ ኣለዎ በዚ ነገር እዚ ሓቂ ከም ምዃኑ። ረቢ ይብል፣ ወካኑ ቢኣያትና ዩቂኑን። ኣስላማይ የቂን እዩ። ኣስላማይ የቂን እዩ። የቂኑ ተሪር እዩ። ብዛዕባኡ ረቢ የውም ኣልቅያማ ክዛረበና ከሎ እንታይ ይብል? ወኣማ መን ኡትየ ኪታበሁ ብየሚኒህ ፈየቁሉ ሃኡም እቅረኡ ኪታብየ إني ظننت أني ملاق حسابيه። ظننت يعني أيقنت። ኣብዚ ኣያ እዚኣ ظننت ክብል ከሎ أيقنت ማለት እዩ። ርጉፅ ነይረ፣ ይኣምን ነይረ ሓቂ ከም ምዃኑ። إني ظننت أني ملاق حسابيه فهو في عيشة راضية في جنة عالية قطوفها دانية كلوا واشربوا هنيئا بما أسلفتم في الأيام الخالية. الله أكبر. الله يجعلنا وإياكم منهم. نسأل الله أن يتقبل منا ومنكم صالح الأعمال. اللهم تقبل صيامنا، اللهم تقبل قيامنا، اللهم تقبل دعاءنا، اللهم اجعلنا من الشهداء والصديقين، اللهم اجمعنا بنبينا الكريم محمد صلى الله عليه وسلم عند جناتك جنات النعيم. اللهم آمين، آمين، آمين. والسلام عليكم ورحمة الله وبركاته. فيض من أنوار وعطاء من رب وهبات، سحب سخاء تمطر تروي قلبا أثقل بالآهات. فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. هي فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. قم وتقرب أد فرضك كي تحظى بذاك الرضوان، بالنافلة تزود واغنم ودا من رب الرحمن. فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. هي فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. عمر قلبك والزم فيها ذكرا فالذكر له طيب، بدعاء أوقد لياليها فسهام الأسحار تصيب. فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات.